نتا بطميت كتموت قريبا زنورت قوال حفتو قراص بانس لسرق الطراي نعسري عمت ببارنت نخجلجل تفريدو إزاي فتحوا فردي نعسر شعات عمت تقبلوه تقطع مسودة يوتصمو مجمرة زجورة نجر نمأمان زخبريو عصر شعات حمسة أبتنتويت فرانس جافر استهال البوليس نبوزعات أسرات بكبت جمد نحن تجالو أخصحونا تتشجروا دويلو يتمتم زوم أسرات ببارنتي تفريدوهم إذن نجوز جمرو سرح مشيت وديهم نجازهم تسلفهم ناخدهم كلون جافير نزو جونز بال أسور تطوي بلومو نتودي قزنا رعوي جندي ناي فرنسا بانديرا سلز حزت راي نغشكمو نجوني إززو ما نمسكي تتصبيون تحيال قلوات زنور جون نتجندي بين العلو ناي جافير غريدر ويو دحر دقايقون جافير نجون بخطة الكافت إسرائيل نخوات 5 فقدولي نقرو جون نتات أميواز نورت قوار حفتو بانخ سرقيت تحيزو كزعاتو حموش عامت ولا ينبر بترقاقا مخملت سلازم كورنورة تناويحو 19 عامتي تأسيرو جافير نجون حنت وسانيت كل جزء حزوا خزور زقبو ورقتي هو تطور أتسا بصوت زيت أنيحة وين دحرت فيوا انكيدون جي يخسر جون 19 عامت تنحلو إسرائيل كديفو أفتهاجر زسرح صراحن زول عمقن متسللن يقلش جنسان كتناجون حلفو زقبولو على حدا سوي نورن بتعم حدا جنيا لهم يفرحوا سلزنورو كم عودن كم تلاقوا من يوم زريوا نعمت الرشحاري تناديدون أف دقة بيت كريستيان كيديدكس أو أون حدا لواك أشيرو خومو نوش تجاوزو درار نخلي فقدلو جون تحوجسو أتنو معلتات تفيقوا زنورة مجيولع بدك أسخفلوني هو هرشيلهم حدا قومو خودن كلوجن جون ليتي تسأمو نايت بيت كريستيان ورك أمبرورن أو عشانات أرني في عزوة هادم أتزغط النقوهجن ببولاوش تتحيزو نفط السرقو لبيت كريستيان يملس ما نمزي تتصبيو مالكعجن إزغشي أتوز تسرقو نورت نجون بعالهم زهاوي نقرم أو لعليقو كل تبورك استسرحناش مع مقمتي نجوني هو مو يوتو نغيري حتو إزون قالات نجون يوتو نغير حبو يلعقللو التتواهي ونورو ورقات حزوان دقوتيو كراديدونا ونفاسي درويو شومنت عمت حالفهم نجون دقيمنا خنرئن كلنا وانا نفاوريكان نحن تكتما كنتوا خويني يتنح حدا معالتو فتفاوريكو أمونغو سرحتنياتات باسي فتر تطوكو بلو خيدن كلون فانتين نغنفالت عدل نركب فانتين اتنكالوت سرحتنياتات تتصرفان زقللالان مخنيات بين تعويا قوالا سلزلتايو أفت زمن بين قوالا تعب سبيتي كم مسودات نغرشيلات حدر سلز قصير نارة بتعمين صرفا فانتين اتفوتيو سوأي قول عمس ولدت حدي قوا غمز تفأخت نقرن وكاتا مكورت كسمع أي دليان نايتو دوكوار ماناجر حدار نخقور اللي حتى قن فانتين فقدنيا نورتن أمانقو تنكالو اتسرحتنياتات كتنطقون كلا تناديدو كافت فاوريكا برا فانتين جون لو واهن تعين سو مخانو سلت فلت حقز تحتو قن جون كحقزا قبل وزحات بولاويس نفت فاوريكا آتيو أمانقو تبولاويس ون كدما عمتات نتشون أسيرو زساقيو زنوري جافيريني نفتغت مادما وانا مرمار خويني إيماتيني نجون مجمريا خريئن كله قطو ولا تشوشو يولد أمبر من مخانو بتخكل يفلتن جافير نجون مسرخوو كلمة 9 عامت زفوتحو أسور كم زنورن سلاز طفقو نو خليش كم زمت نجون ينقرو جننا تزارون كلو حدا سرحتنيا بقاري تسكتمو جون كحقزونا قوية يخيل اتقاري ولا بتعم خبيد يخون جون كن فليزولت انكار سلاز نورو بينو تشكي مالعلو جافير تتصدق خريئن كله بتعمي قرم كم زبالت انكار زلو سوأي كلمة 9 عامت راح يري نيرو اتحجي طفيقو سؤلش زلو أسور جون كخوني خيلي لدما قروتي يتراتر جن ما زرجا سلزي نورو حنت خقوري يخيلن بتوجن فانتين انت زحممت قوالا محكم زخون كرشيخ تسدد كل نجر تقبر مجمريا اتانا قوالا فوتو زحزت هالت شيطا كتسيلا جقرا كاوون سنا جن حجيون نقوالا محكم زخون أخول كرشي نورن نايمت الرشا ممارت يعون اتمجمريا تتصلقون اتحميولن زنارة سرح قون أقولنا تات باريس مسي قدوسو لاودات تحلفو جيزون أبتحنا أكبيد سلوان نامت أي خيد حدا معلت فانتين كان عامل يقات مامو كتبا أصن كلا بولاوسي توعو جافير نفانتين أسيرو خوص داي مكر جون بتخواب تسانيحو بتقول داي سلست عزبه كفت خونتات يدحنا حدا جيزة أفتنا تفاوريكات سرح تنيا من بارام سبلت أون كحق زاخم زدالي نقرا فانتين كتباررن كلا سلزي حق زابت عمياتنا الدانيرا
ጃቪር ድማ ኣብቲ ሰዓት ከም ዘይጠዓሞ ነጊሩ ንዓኣን ጓላን ከም ዝንከባኸበን ቃል ኣትየላ ተሸኪሙ እውን ንሆስፒታል ይወስዳ። ኣብቲ ዝቕፅል ንግሆ ጃቪር ካብ ፈረንሳይ ፖሊስ ዝተለኣኸ ደብዳቤ የንብብ። ንጆን ዝመስል ሰብ ኣብቲ ዓዲ ከም ዝተተሓዘን ምእላሾ ቋሪፁ ናብኡ ንኽመፅን ይንገሮ። እዚ ዜና ንጆን ክነግሮ እንከሎ ጆን ብጣዕሚ ይርበሽ። ብሰንኩ ምንም ናይ ዘይፈልጥ መንእሰይ ህይወት ክበላሸ ይደልየን። ሽሙን ማንነቱን ቀይሩ ንነዊሕ ክጸንሕ ስለ ዘይደልየ እውን ምሸት ናብቲ ቤት ፍርዲ ይኸይድ እሞ ትኽክለኛ ሽሙ ይዛረብ። ግን ዝኣምኖ ሰብ ኣይነበረን። ንኦም ኣይተገደሰን ንመርማሪ ጃቪር ፀውዕዎ ኢልዎም ናብቲ ሆስፒታል ንፋንቲን ክርኢ ይኸይድ። ምሽክነይቲ ፋንቲን ልዕሊ መጠን ከቢድ ሕማም ሒዝዋኒ ልዕሊ ዓቕማ ስለ ዝነበረ እውን ጓላ ኣብ ጎና ዘላ ኮይና እያ ትረኣያ። ሽም ጓላ እናፀውዐት ክትፀንሖን ከላ እውን ጆን ኣቕንዕ ኣቢሉ ሓቑፋ እሞ ንኮዜት እውን ከም ዝረኽባን ብሓደ ህይወቶም ከም ዝነብሩን ቃል ኣትየላ። ኣብታ ሰከንድ ፋንቲን እዚ ትሰምዕ እሞ ብጣዕሚ ትረጋጋእ። ተስፋን ቅሳነትን ተመሊኣ ድማ ኣዒንታ ንዘለኣለም ትዕምት። ኣብታ ሰከንድ ንሳ ግን ጃንፌር ንጆን ክኣስር ይመፅእ። ሕዚ ግን ጆን ንእስር ክኸይድ ኣይኽእልን። ምክንያቱ ንፋንቲን ጓላ ኮዜት ከም ዝረኽባን ብሰላም ከም ዘዕብየላን ቃል ኣትይላ እዩ። እዚ ቃል እዚ ድማ ኣብ እስር ቤት ኮይኑ ክሕልዮ ይኽእልን። ጃቪር ካርኡ ስለ ዝመዘዘ ጆን ሓደ ዕንጨይቲ ሰይሩ ነብሱ ክከላኸል ይሞክር። ግን ጃቪር ዝበለፀ ስልጠናን ሞያን ነይርዎ። ጆን እውን ንኸይእሰር ብመሽኮት ነጢሩ ናብ ቁርሯ ኣትዩ ከምልጥ ይግደድ። ሕዚ ግን ጓላ ንፋንቲን ኮዜት ኣበይ ኢልኩም ትሓቱ ትኾኑ? ኮዜት ምስ ቴናልዴ ዝበሃሉ ስድራቤት እያ ትነብር ዘላ። እዞም ስድራቤት ንፋንቲን ሓሚማ ዝብልዋ ነበሩ ሓስዮምን ተወሳኺ ቅርሺ ንኽቕበልዋን ስለ ዝደልዩ ነበሩ እዩ። እዚ ኸይኣክል ንኮዜት ኣብቲ ገዛ ዘንብርዋ ከም ጓሎም ዘይኮነስ ከም ባሪኦም እዩ። ትኽክለኛ ጓሎም ንቴናርዴ ኣከዳድንኣ ጓል ንጉሳት እያ ትመስል። ኮዜት ግን እቲ ትኽክለኛ ክዳን ኣየኑ ምዃኑ ምፍላጡ ክሳብ ዘቸግር ብዝተለጋገበ ጭርቕቲ እያ ትሽፈን። ኩሉ ግዜ እናስርሑ ድማ ክትዕርፍ ኮነ ንእሽተይ ትንፋሳ ክትእክብ ይፈቕዱላን። ጆን ንዝተወሰኑ መዓልታት እናኣለሸ ድሕሪ ምጽናሕ ኮዜት እትነብረሉ ዘላ ናይ ቴናርዴ ስድራቤት ገዛ ይረኽቦ። ኣብ መንገዲ ፀኒሑ እቲ ተለኣኻቶ ዝነበረት ሸንከሎ ማይ ይሽከመላ እሞ ናብቲ ገዛ ብሓደ ይኸዱ። ነቶም ስድራ ምስ ረኸቦም እውን ፋንቲን ከም ዝሞተትን ንኮዜት ባዕሉ ወሲዱ ክዕባያ ከም ዝደልን ይነግሮም። ግን ኮዜት ንዞም ስድራ ከም ባርያ ብጣዕሚ ትጠቕሞም ስለ ዝነበረት ብቐሊሉ ክሰድዋ ኣይደለዩን። ንዓኣ ብጣዕሚ ዝገደሱላን ዝፈትይዋን መሲሎም ድማ ሓሚማ ኸላ ንምሕከም ዘውፅዎ ቅርሺ ንኽኽፈሎም ይሓቱ። ጆን ምንም ከይመሰሎ እቲ ብሓሶት ዝፀውዕዎ መጠን ቅርሺ ከፊልዎም ይኸይድ። ድሕሪ ዝተወሰኑ ሰዓታት ጃቪር ንጆን እናኣለሸ ናብቲ ገዛ ይመፅእ። ብዛዕባ ጆን ክነግሮም እንከሎ እውን እቶም 3 ሰዓት ስድራቤት ተወሳኺ ቅርሺ ስለ ዘይሓተትዎ ኣመና ይናስሑ። ኣብዚ ሰዓት እዚ ጆን ንኮዜት ሒዝዋ ናብ ካሊእ ከተማ ብጋሪ ይኸይድ ኣሎ። ኣብ መእተዊ እታ ከተማ ግን ብዙሓት ጋርድታት ዶኩመንት እናፈተሹን መንነት ሰባት እናጠየቁን እዮም። ጆን ንኮዜት ብኢዳ እናጎተተ ክሃድም እንከሎ ጃቪር ኣብ ቀረባ ፀኒሑ ይሪኦም እሞ ብፈረሱ ይስዕቦም። ብሓደ ፀቢብ ኣንጎሎ ምስ በፅሑ ገመድ ተጠቒሞም ናብቲ ህንፃ ይድይቡ እሞ ጆን እና ኮዜት ከምዚ ኢሎም ካብ ጃቪር የምልጡ። ንኽሕብኡ ናብ ሓደ ቤተ ክርስቲያን ምስ ከዱ ጆን ሓደ መዓልቲ ዘድሓኑ ሰብኣይ ይረኽቡ። ጆን ግን ንዚ ሰብኣይ የዘክሮን ኣምታይ ንፋለጥ ኢሉ ክሓቶ እንከሎ እውን ቅድሚ ዓመታት ጋሪ ፀቒጣኒ ኣድሒንካኒ ነርካ ኢሉ ይነግሮ። ዝወዓለሉ ነገር ክሕሶ ስለ ዝደለየ እውን ካብ ጃቪር ክሓብኦም ፍቓደኛ ይኸውን። ከምዚ ኢሉ 9 ዓመት ይሓልፍ እሞ ኣብ 1832 ፍራንስ ናብ ሓያል ድርቂ ተኣቲ። እቲ ህዝቢ እውን ነቲ መንግስቲ መፍትሒ ንኸምፅእ የንፀርፅር። እቶም ነገስታት ዘዕግብ መልሲ ስለ ዘይሃቡ ግን ብዙሓት ተቃወምቲ ፓርቲታት ይውጣየሹ። ካብኣቶም ሓደ ዝኾነት ፍሬንድስ ኦፍ ኤቢሲ ዝበሃሉ ድማ ዕግርግር እናፈጠሩ ይፀንሑ እሞ እቶም ጋርድታት ክህትንዎም ይመፁ። ግን እቶም ተቃወምቲ ንፍራንስን ህዝቦምን ወለዶምን ወለዶኦምን ዝሓሸ ህይወት ይደልዩ ስለ ዝነበሩ እንከይፈርሑ ተቃውሞኦም ይቕፅሉ። ኣብ መንጎቶም ተቃወምቲ ማሬስ ዝበሃል ሓደ ወዲ ኣሎ። ስድርኡ ሃፋትምን ሕንቁቕ ኮይኑ ዝዓበየን ወላ ይኹን ህዝቡ መተዓዊቱን ፀጊሞም እናርአየ ሱቕ ክብል ስለ ዘይደልየ ናብቶም ተቃወምቲ መፂነ። እንድሕር ዘኪርኩማ እታ ጓል ንግስቲ ትመስለ ከዳድና ኣዝበልኩኹም ጓሎም ንቴናርዴ ዝነበረት ኣፒኒን ዓብያ ናይ ቀረባ ማሓዝኡ ንማሬስን ኣባልቶም ተቃወምትን ትኸውን። ኣፒኒን ንማሬስ ንነዊሕ ግዜ ኣፍቂራቶ ፀኒሓ፣ ግን ፍቕራ ንኽትገልፀሉ ድፍረት ኣይነበራን። ሓደ መዓልቲ ማሬስ ንጆንን ነቲ ዓባይ ሰበይቲ ዝተቐየረት ኮዜትን ኣብ መንገዲ ይሪኦም። ማሬስ እውን መጀመርያ ዓይኑ ዘውደቐላ ሰከንድ ፍቕሪ ይሕዞ። ግን እቶም ናይ ቴናርዴ ስድራቤት እውን ምን ምዃኑ ብደንቢ ፈሊጦም እዮም። ቅርሺ ከትርፉ ስለ ዝደልዩ እውን ከፈራርሕዎ ይጀመሩ። ኣብ ተመሳሳሊ ሰዓት ጃቪርን እቶም መሳርሕቱን ይመፁ እሞ ነቲ ተኣኪቡ ዝነበረ ተቃዋሚ ይብትንዎ። ጆን ንኽኽሸፍ ንእሽተይ ኣቐርያቶ ነይራ፣ ግን ፈጢኑ ንኮዜት ሒዝዋ ይኸይድ። ኣብ መንጎኡ ማሬስ ደጊሙ ይሪኣ እሞ ንሳ እውን ትጥምቶ።
ድሕሪኦም ቶም ናይ ቴናርዴስ ስድራቤት ንጃቪር ንጆን ከም ዝረኣይዎ ይነግርዎ። ድሕሪ ዝኹሉ ዓመታት ጃቪር ንጆን ከይሓዘ ሕጂ እውን ዕረፍቲ ክረክበ ይደለየን። በቲ ወገን ማሬስ ንኣፕኒን ኮዜተበይ ከም ትነብር ንኸተጻሪ ይነግራ። እታ ምሸት ንሳ እቶም ኤቢሲ ዝበሃሉ ተቃወምቲ ኣብ ሓደ ካፌ ይእከቡ። ማሬስ ግን ከምቲ ካልእ ግዜ የለን ብናይ ኮዜት መልክዕ ተደኒቑ ትኹረት ተሰሪቑ እዩ ዘሎ። ዘይ ብዛዕባኣ እውን ብዛዕባ ካልእ ክሓስብ ኣይከኣለን። እቶም ካልኦት ተቃወምትን መራሒኦም ኣንጁላስን ብዕላምኦም ትኹረት ዘይምግባሩ ብጣዕሚ የናዲድወኒ። ድሕሪ ዝተወሰነ ደቃይቕ ምስቶም ተቃወምቲ ዝኾነ ሓደ ንእሽተይ ህፃን ይመጽእ እሞ ንኦም ዝድግፎም ነበረ ናይ መጨረሻ ሃፍታም ሰብኣይ ከም ዝሞተ ይፈልጡ። እዞም ተቃወምቲ እውን ሕዚ እንድሕር ዘይተንቀሳቒሶም ዕድሎም ከም ትበንንላ ይነጋገሩ። ኣብቲ ዝቕፅል መዓልቲ ንኸጥቅዑ እናተዳለዩ ከለዉ እውን ኣፕኒን ንማሬስ ናይ ኮዜት ኣድራሻ ሒዛሉ ትመጽእ። ማሬስ ፍቕሩ ልዕሊ መጠን ሓያል ስለ ዝነበረ ንኮዜት ክረኽባ ናብቲ ዝተዋህቦ ኣድራሻ እናጎየ ይኸይድ። ለጋ ኮዜት እውን ትጥምቶን ብጣዕሚ ፈትያቶን እያ ነይራ። ብዛዕባኡ እያ እውን ትሓስብ ዘላ። ኮዜትን ጆንን መንነቶም ንኸይኽሸፍ ካብ ብዙሕ ነገር ተገዲቦም እዮም ዝነብሩ። እታ ምሸት ንሳ ግን ናብቲ ካንሸሎ ክትወፅእ ከላ ማሬስ ትረኽቦ። እንከይዶም ጎዩ ድማ ክልቲኦም ይፈቐሩ። ኣፕኒን ብጎኑ ኮይና ክትሰምዕ ከላ ብጣዕሚ ትሓርቕ። እቱ ዕድመ ልክዓ ተፍቅሮ ነበረት ወዲ ዘይትፈልጣ ጓላ አንደበት መጽያቕ ትወስዶን ከላ እውን ልዕሊ መጠን ትናደድ። ማሬስን ኮዜትን ዘርእኦምን ከይወድእ ግን ጆን ይመጽእ እሞ ንገዛኣ ንኽትኣቲ ይነግራ። ማሬስ ኣብቲ ኣፍ ደገ ከም ዘሎ ግን ፈጺሙ ኣይትፈለጠን። ጆን ምስ ከደ ተሓዊኡ ዝነበረ ማሬስ ይወጽእ እሞ እታ ዝደረበየታ መንዲል ኣልዒሉ ንገዝኡ ይምለስ። ኣብ መንገዲ ግን ነቶም ናይ ጆን ገዛ ክዘርፉ ዝኸዱ ነበሩ ናይ ቴናርዴስ ስድራቤትን ካልኦት ነበርትን ይረኽቦም። ኣፕኒን እውን ዓዊላ ምእዋይ ትጅምር እሞ ጆንና ኮዜት እዚ ሰሚዖም ካብቲ ገዛ ብፍጥነት ይሃድሙ። ግን ፖላዊስ እውን እንከይዶም ጎዩ ስለ ዝመፁ እቶም ገነኛታት እውን ይሃድሙ። ጆን ጃቪር ከምዚ ኢሉ እናሰዓቦ ኣብ ፍራንስ ክነብር ከም ዘይኽእል ስለ ዝተረድኦ ንኮዜት ሒዝዋ ንእንግሊዝ ክሃድም ይሓስብ። ኮዜት ካብዚ ሓድሽ ፍቕራ ንኸይትፍለ ኣብኡ ንኽፀንሑ ትልምኖ። ጆን ግን ሓሳቡ ይቀየረን። ኮዜት እውን ምኻዳ ዘይተርፍ ስለ ዝነበረ ንማሬስ ኣብ ኣፍ ደገ ትማዕጾ በብዳቤ ገዲፋሉ ትኸይድ። እታ ደብዳቤ ግን ኣፕኒን ቀዲማ ትረኽባ። ማሬስ ንኸየንብባ ምስ ሓበአታ እውን ኮዜት ካብቲ ሃገር ከም ዝተሰወረት ትነግሮ። ማሬስ ናይ መጀመርያ ፍቕሩ ክእልሽ ናብቲ ገዛ ይኸይድ እሞ ሰብ ክረክበ ኣይከኣልን። ካብቲ ሰዓቱስ እንዳሓር እውን ነቶም ተቃወምቲ ዕርኽቱ ክሕግዝ ናብ ምድላው ይምለስ። ኣፕኒን እውን ኣካልቲ ተቃውሞ ክኸውን ስለ ዝደለየት ኣፍ ልባ ግጥም ኣቢላ ብጨርቂ ተኣስሮ እሞ ወዲ መሲላ ምስኦም ትሳተፍ። ኣብቲ ዝቕፅል መዓልቲ ቅድሚ ፀሓይ ምውፃኣ እውን ኩላቶም መናእሰይን ነበርትን ተዓዲ ይእከቡ እሞ ተቃውሞኦም ይጅመሩ። ሰማዕ ስለ ዘይነበረ ግን ኣብቲ መዓልቲ ኣብቲ ማእኸል ከተማ ናብ ዝካየድ ነበረ ቀብሪ ይኸዱ እሞ ናይ ነፃነት ደርፊ እናደረፉ ባንዴርኦም ብኩሉ ገጽ የንበልብሉ። ተወሰኽቲ ሲቪላት እናሓገዝዎም ክኸዱ ከለዉ እውን ክስሊ ሲቪል መፂኡ ዝመሰለ ጃቪር ኣብ መንጎኦም ይንቀሳቐስ። ድሕሪ ደቃይቕ እቶም ወታደራት ይመፁ እሞ ተኹሲ ይጅመር። እቲ ሰራዊት ምትኳስ ክጅምር እንከሎ ብቶም ህዝቢ ብመሽኮታት ዝደርብየሎም ነበረ ፈርኒቸራት ናገበሩ ድፋዕ የዳልዩ። ኣንጁላስ ተወሳኺ ሰብ ከም ዘድልዮም ይፈልጥ። ጃቪር እውን ብወሳኺ ሓበሬታ ንኽረክብ ዝሕግዝ መሲሉ ፈቓደኛ ኮይኑ ይኣቲ። እቶም ተቃወምቲ እውን ዘጋጊ ናይ ሓሾት ሓበሬታ እናሃቦም ይጸንሕ። ንምሸቱ ግን እቲ ህፃን ተቃዋሚ ፖሊስ ምዃኑ ስለ ዝፈለጠ ይኽሽፎ። ከምዚ ኢሉ ጃቪር ናይ ስልያ ሰዓቱ ተወዲኡ ይተሓዝ። እንከይዶም ገየ ግን ተወሰኽቲ ሰራዊት ይመፁ እሞ ተኹሲ ይጅምሩ። ማሬስ ድፋዕ ጸላእቱ ኸፍርስ ባሩድ ተሸኪሙ እናጎየ ይኸይድ። ሓደ ወታደር ስለ ዝርአዮ ግን ብትኩሰሉ ነፃፂሩሉ ይጸርንሕ እሞ ኣፕኒን እውን ነቲ ተፍቅሮ ወዲ ንምድሓን እቲ ኣፎሙዝ ጎቲታ ናብ ኣፍ ልባ ትገብሮ። ብኸቢድ ክትጉዳእ እንከላ እውን እታ ናይ ኮዜት ሓቢኣታ ዝነበረት ደብዳቤ ንማሬስ ሂባ ማዕርኽ እንደይ ተፍቅሮ ከም ዝነበረት ትነግሮ። ብቲ ትፈትዮ ወዲ ተደጊፋ ድማ ህይወታ ትሓልፍ። ማሬስ እቲ ደብዳቤ አንቢቡ መልሲ ይጽሕፍ እሞ ነቲ ንእሽተይ ቆልዓ ናብ ኮዜት ንኸብፅሖ ይልእኾ። ግን እታ ደብዳቤ ጆን ቀዲሙ ይቕበላ። ምስ አንበቦ ማሬስ ክንደየናይ ዝኣክል ጥዑይ ሰብ ምዃኑ ፈሊጡ ንኸድሕኖ ናብቲ ውግእ ዝካየደሉ ቦታ ጎዩ ይኸይድ። ወታደር መሲሉ ናብቶም ተቃወምቲ ዘለውሉ ክፍሊ ኣቱ እሞ ጠራጢሮሞ ስለ ዝነበሩ መጀመርያ ኣስርዎ። ግን ጆን እናመርመርዎን ከለዉ ብላዕል ብዝመፁ ነውሪ ስናይፐራት ንኸይቕተሉ ስለ ዘድሓኖም ብደንቢ ገይሮም ይኣምንዎ። ጃቪር ኣብኡ ተኣሲሩ ከም ዘሎ ምስ ረአዮ እውን ዋና ጸላእየ ስለ ዝኾነ ብግሊ ንኽቀጽዖ ፍቐዱለ ኢሉ ናብ ሓደ ክፍሊ ሒዝዎ ይኸይድ። ሰበብ ዘይብሉ ቦታ በፂሖም ንወይኖም ምስ ኮኑ ጆን ንዝና ዓመታት ጸላእኡ ኮይኑ ሰላም ዝኸልኦ ሰብ ንኽቐትል ዕድል ይረክብ። ግን ከመይ ኣይኮነን ገይሩ እቲ ተኣሲሩሉ ነበረ ኢዱ ይፈትሖ እሞ ፈጢኑ ንኸምልጥ ይነግሮ። ጃቪር ኣመስጊንዎ ይኸይድ። ጆን ድማ ዝቐተሎ ንኸምስል ናብ ሰማይ ጥይት ይትኩስ። እቲ ዝቕፅል ንግሆ ማሬስ ሰንከቲ ዝወቕዐ ማይ ኩሉ እቲ ባሩድ ከም ዘይሰርሕ ይፈልጥ። ዕጥቅን ስንቅን ብጣዕሚ እዮም ወዲኦም እኔዉ።
ብዙሓት ሰባት እውን እቲ ለይቲ ኣምሊጦም ገገዝኦም እዮም ጠፊኦም ኣብኡ ዝተረፉ መናእሰይን ቆልዑትን ጥራሕ እዮም ግን ሕጂ እውን ኣይፈርሑን ዕላምኦም ትኽክል ኢሎም ካብ ልቦም ስለ ዝኣመኑ እውን ክሳብ ሞት ክዋግኡሉ ይውስኑ እቲ ንእሽተይ ቆልዓ ናብቶም ዝሞቱ ወታደራት ከይዱ ጥይት ኣርዩ ይምለስ እቶም ዝተረፉ ተቃወምቲ እዚ ክሪኡ እንከለዉ ህልኾም ይውስኽ እቲ ኩናት ክቕፅል እንከሎ እቶም ወታደራት መድፍዕ ስለ ዝተጠቀሙ ናይቶም ተቃወምቲ ድፋዕ ኣይጸንሐን ብጣዕሚ ውሱናት ክኾኑ እንከለዉ እውን ኣብቶም ጥቕኦም ነበረ ገዛውቲ እናኳሕኩሑ ክሕቡኡ ይምክሩ ግን እቶም ዓንትዎ ፈርኒቸር እናደርወዩ ዝሕግዝዎም ነብሩ ሰባት ኣመና ስለ ዝፈርሑ ማዕጾ ኣይከፈትሎምን ማሬስ ጥይት ተወቂዑ ንኡ ይስሕት ጆን ኣብ ትክክለኛ ሰዓት ስለ ዝሪኦ ተሸኪምዎ ይጎይ ህይወቱ ሓደጋ እትዩ ተሸኪምዎ እናጎየ ናብ ቢንቶ ይኣቲ በቲ ወገን ኣዘዝቶም ተቃወምቲ ዝኾነ ኣንጆላስ ምስ ተወሰኑ ኣዕሩኽቱ ኣብ ሓደ ክፍሊ ይኸበቡ ግን ዋላብ ቅድሚ ሞት ደው ኢሎም ምንም ኣይፈርሑን ባንዴሮኦም ንላዕሊ ሰፍ ኣቢሎም ድማ በቶም ወታደራት ይርሸኑ ጆን ነቲ ንኡስ ሰሓተ ማሬስ ተሸኪሙ በቲ ቢንቶታት እናተንቀሳቐሰ ይኸይድ ኣብ መንገዲ ንኽዕርፍ ንማሬስ ከም ማእገሩ ከውርዶ እንከሎ እውን እቲ ሰራቕ ቴናርዲ ይመጽእ እሞ ኣብ ኢዱ ዝነበረት ቀለበት ሰሪቑ ይወስዳ ጆን ብጣዕሚ ደኺሙ ዋላይ እምበር መውፅእ ስለ ዝረኸበ ተስፋ ይቆረፅን ተሓጒሱ ክስጉም ክብል ግን ጃቬር ኣብቲ ቅድሚት እናተጸበየ ይርኢ ጆን ንጃቬር መጀመርያ ንማሬስ ሆስፒታል ከውፅሖ እሞ ክትኣስረኒ ትኽእል ኢኻ ምህዳም ሰልቺኒ ኢሉ ይዛረቦ ጃቬር እውን ፈቃደኛ ኮይኑ ንጎኒ እናሓለፈ ሱቕ ኢሉ ይሪኦ ግን ዝኹሉ ዓመት ምንም ዘይገበረ የዋህ ሰብ የሳድድ ምንባሩ ስለ ዝፈለጠ ብተግባሩ ተናሲሑ ናብቲ ሩባ ዘሊሉ ይኣቲ ምክንያቱ ዝናሓሰበ ህይወቱ ክቕፅል ኣይደለየን ድሕሪ ዝተወሰኑ መዓልታት ማሬስ ካብቲ ኣትይዎ ነበረ ኮማ ይነቅሕ እሞ እንታይ ከም ዝተፈጠረ ነቶም ነበርቲ ይሓቶም ግን መን ከም ዘድሓኖ ምንም ኣይፈለጠን ዘድሓነኒ ሰብ ናይ ግድን ክእልሽለኒ እናበለ እንከሎ እውን ኮዜት ይረኽባ ጃቬር ብርሕቐት ኮዜት ምስ ማሬስ ሕጉስቲ ከም ዘላ ይርኢ እሞ ሓዲግዋ ንኽኸይድ ድልው ይኸውን ቅድሚኡ ግን ንማሬስ ኣብ ሓንቲ ክፍሊ ይረኽቦ እሞ እዚ ኩሉ ዓመት ካብ ፖሊስ ንኽሃድም ንኮዜት ጽቡቕ ህይወት ከም ዘይሃባን ሕጂ ምስኡ ሕጉስቲ ከም ዘላ ከም ዘስተውዓለ ነረዲኡ ንኽምርዐዩ ከም ዝፈቐደሎም ይነግሮ ማሬስ እውን ንጆን እቲ ምስጢር ከም ዝሕሊ ቃል ኣትየሉ እሞ ድሕሪ ዝተወሰኑ መዓልታት ምስ ኮዜት ይምርዐ ኮዜት ግን ዕድመ ልክዕ እናተንከባኸባ ዝዓበየ ሰብኣይ ኣብ መርዓ መዓልቲ ስለ ዘይርአየቶ ብጣዕሚ ትርበሽ ናብቲ መርዓ እቶም ናይ ቴናርዴ ስድራቤት ኣጋይሽ መሲሎም ክሰርቁ ይመፁ ማሬስ ግን ደንቢ ገይሩ ስለ ዝፈለጦም ንኽወፁ እናሓተቶም ይጸንሕ ቴናርዶ እውን ኣብቲ መርዓ ንኽጸንሕ መን ከም ዘድሓነካ ይፈልጥ ክነግረካ ይኽእል የሉ ንማሬስ ይነግሮ ማሬስ ግን ዝዕሽዮ ኣለዎ ኮይኑ ስለ ዝተሰምዖ ከኣምኖ ይደልየን ቴናርዲ ድማ ጆን በቲ ቢንቶ ተሸኪመካ ክኸይድ እንከሎ ኣዕሪፍዎ ዝነበረ ሰዓት እዛ ቀለበት ናትካ እያ ካብ ኢድካ ድማ የወሲደያ ኢሉ የረጋግጸሉ ማሬስ ኣብታ ሰከንድ ንሳ መን ህይወቱ ከም ዘድሓነሉ ይፈልጥ ንኮዜት ሒዙዋ ካብቲ መርዖኦም እናጎዩ ይወፁ እሞ ኣብቲ ጆን ተሓዊኡሉ ዝነበረ ቤተ ክርስቲያን እናጎዩ ይኸዱ ክረኽብዎ እንከለዉ እውን ክልቲኦም ንኹሉ ዝተገበረሎም ነገር ካብ ልቢ የመስግንዎ ጆን ሓሚሙ እዩ ነይሩ ጓሉ ኮዜት ንመጨረሻ ግዜ ሕጉስቲ ኮይና ስለ ዝረአያ እውን ብጣዕሚ ደስ ይብሎ ብቕሳነትን ብሰላምን ድማ ናይ መጨረሻ ትንፋሱ የተንፍስ ፊልምና እውን ከምዚ ኢሉ ይውዳእ ከም ዝፈትኹሞ ዋላ ሓንቲ ኣይጠራጠርን ንቻናልና ክሳብ ሕጂ ሰብስክራይብ ተዘይጌርኩም ንዓና ብዙሕ ትርጉም ስለ ዘለዎ ሰብስክራይብ ግበሩ እዚ ቪድዮ ላይክ ኢልኩም ሕለፉ ደጊምና ሳብ ንራኸብ ሰናይ ጸኒሒት